ብኣስታት 20 ሚልዮን ናቕፋ ኣብ ከተማ ተሰነይ ዝተሃንጸ ዘበናዊ ሆቴል ኣብ ምምዕባል ጽላት ቱሪዝም ዝህልዎ ኣበርክቶ ልዑል ምዃኑ ተገሊጹ። እቲ ኣብ 1000 ሜትር ዝተደኮነት ራጃ ማውሪ ዝተሰምየ ሆቴል፣ 30 መደቀስን ሓደ መመገብን ክፍልታት፣ ክልተ ባራትን ሓደ መአከቢ ኣዳራሽን ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ወናኒ እቲ ሆቴል ኣቶ ጸጋይ ዮሃንስ ኣብ ዝሃቦ መብርሂ፣ ከተማ ተሰነይ ብብዝሒ በጻሕቲ እተእንግድ ብምዃና፣ ደረጅኡ ዝሓለወ ዘበናዊ ሆቴል ንኽሃንጽ ከም ዘተባብዖ ብምሕባር፣ ኣብ ጽሬትን ምቕሉል እንግዶትን ኣተኲሩ ክዓዪ ምዃኑ ቃል ኣትዮም። ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ድማ፣ እቲ ሆቴል ኣብ ምዕባለን ጽባቐን ከተማ ተሰነይ ዝጻወቶ ተራ ቀሊል ከም ዘይኮነ ብምጥቃስ፣ እቲ ወሳኒ ምህናጽ ዘይኮነ፣ ብቕዓቱ ዝሓለወ ጽፉፍ ምሕደራን ብሉጽ እንግዶትን ምርግጋጽ ከም ዝኾነ ጠቒሱ፣ ምምሕዳር ብቕዓት ናይተን ኣብቲ ከተማ ዝርከባ ወሃብቲ ኣገልግሎት ንምምሕያሽ ጻዕርታት ከካይድ ምዃኑ ገሊጾም። ወኪል ቤት ጽሕፈት ክፍሊ ቱሪዝም ዞባ ጋሽ ባርካ ኣቶ ተወልደ መድህን ዘርኦም ድማ፣ ቱሪዝማዊ ወፍሪ ንምሕያል ኣብ ዝስርሓሉ ዘሎ እዋን፣ እቲ ዘበናዊ ሆቴል ኣብ ምእንጋድ በጻሕቲ ዝነበረ ሕጽረት ኣብ ምቅላል ኣስተዋጽኦ ከም ዝገብር ብምምልካት፣ እቲ ሆቴል ብኹልንትንኡ ኣዕጋቢ ኣገልግሎት ንምሃብ ሓያል ጻዕሪ ክግበር ኣዘኻኺሮም። ኣብ ከባቢ ሓሽፈራይ ንኡስ ዞባ ሓጋዝ ብኣባላት ሓይልታት ምክልኻል ኣብ 22 ሄክታር ዝለምዕ ዘሎ ጀራዲን ኣብ ምርግጋዕ ዕዳጋታት እቲ ከባብን ካልኦት ከባቢታትን ልዑል ተራ ይጻወት ከም ዘሎ ኣካያዲ ስራሕ ናይቲ ጀራዲን ኣቶ ትካቦ ዓንደሚካኤል ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ትካቦ ኣብ 13 ሄክታር 4000 ተኽሊ ራንሽን መንደሪንን ኣብቲ ዝተረፈ 9 ሄክታር ድማ 1500 ተኽሊ ፓፓያን ኣሕምልትን ይለምዕ ከም ዘሎ ጠቒሱ፣ ፍርያቱ ናብ ዕዳጋታት ሓጋዝ፣ ኣቑርደት፣ ከረንን ኣስመራን ከም ዝለኣኽ ኣረዲኡ። ኣቶ ትካቦ ቀጺሉ፣ ጥብ ዝበለት ማይ ንምዕቃብ ቅርጡው ኣገባብ ምስታይ ምጥቃም ካብ ቀንዲ ዕላማ ንጥፈታቶም ከም ዝኾነ ብምብራህ፣ ንኣስታት 20 ኪሎ ሜተር ዝተዘርግሐ ብቸሜንቶ ዝተሰርሐ ዘበናዊ ካናለታትን ኣስታት 300 ናይ ሓጺን ሻምብቆታትን ኣብ ኣሳልጦ ስርሖም ዓቢ ተራ ይጻወት ከም ዘሎ ኣነጺሮም። ኣብ መወዳእታ ድማ ምድንፋዕ ፍርያት ኣሕምልትን ፍረታትን ከምኡውን ምድቓልን ምትካልን ተኽሊ ኣራንሺ ገለ ካብቲ ናይ መጻኢ መደባቶም ከም ዝኾነ ጠቒሱ፣ ሕጽረታቶም ንምፍታሕ ዝምልከቶም ኣካላት ቆላሕታ ክገብሩሎም ኣዘኻኺሮም። ኣብ ዝተፈላለየ ከባቢታት ሃገርና ምርጫታት ከባቢታት ክካየድ ምጽንሑ ዝፍለጥ እዩ። ኣብዚ ቅንያት እዚ ነበርቲ ምምሕዳራት ከባቢ ከተማ ከረን ዘቃንዕዎ ምርጫ ድማ መቐጸልታ ናቱ እዩ። መሓሪ በላይ ንዘዳለዎ ጸብጻብ ሻም ተወልደ ከንብቦ እዩ። ነበርቲ ሸሞንተ ምምሕዳራት ከባቢ ከተማ ከረን ካብ 17 ክሳብ 25 መስከረም ኣብ ዘቃንዕዎ ምርጫ፣ ንውህደትን ምትሕብባርን ህዝቢ ከም ምንጪ ሓይሊ ብምእማን፣ ተልእኾ መደባት ልምዓት ንምዕዋት ይሰርሑ እዮም ኢሎም ዝኣመኑሎም ኣመሓደርትን ኣካየድቲ ስራሕን መሪጾም። ኣቦ ወንበር ኮሚቴ ምርጫ ኣቶ ሃብተስላሴ ክብረኣብ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ህዝቢ ኣመሓደርቱ ብምምራጽ ቅርዑይን ፍትሓውን ኣገባብ ምሕደራ ንምርግጋጽ ምዃኑ ብምጥቃስ፣ ነበርቲ ኣብቲ መስርሕ ንዘርኣይዎ ንጡፍ ተሳታፍነት ሞጊሱ። ብዝሓሸ መንገዲ ምስቲ ዘሎ ብራኸ፣ ንቕሓት፣ ልዕሊ ኩሉ እውን ናይ ምምዝዛን ክእለት ኣብ ግምት ብምእታው፣ እቲ ዝሓሸ ካብ ውሽጢ እቲ መጋባእያ ባዕሉ ዝመረጾም ብቑዓት ወይ ብቕዓት ዘለወን ዝበሃላ ከም ዝመጹ ንምግባር፣ ዝያዳ ነቲ ዲሞክራሲያዊ መሰል ነቲ መጋባእያ ብምሃብ፣ ኣገልገልቱ ልኡኻት ናቱ ክኾንዎ ዝኽእሉ፣ ካብቲ ዝሓለፈ ናይቲ ምርጫ ድኹምን ሓያልን ጎንን ብምብጋስ፣ ምስቲ ዝተኻየደ ናይቲ ጎስጓስ መደብ፣ ከመይ ዝኣመሰለ ሰብ ዝያዳ ናይ መምዘኒ ረቋሒታት ዘማልእ ወይ ተማልእ ክመጹ ኣለዎም ኣብ ዝብል፣ ነቲ ህዝቢ ዝያዳ ስልጣንን ሓላፍነትን ምስካም ዝሓሸ ኮይኑ ስለ ዝተረኽበ፣ ነዚ ዕድል እዚ ተዋሂቡ ማለት እዩ። ኣስዒቡ ኣቶ ሃብተስላሰ፣ እቶም ዝተመርጹ ኣመሓደርትን ኣካየድቲ ስራሕን ከምቲ ህዝቢ እምነት ኣንቢሩሎም ዘሎ፣ ኣብ ዝካየድ ዘሎ ልምዓታዊ መደባት ብዕቱብነትን ተወፋይነትን ክመርሑን ኣበርክቶኦም ከዕዝዙን ከም ዝግባእ ኣስሚሩሉ። እቲ ክምረጽ ዘለዎ ኣካል ወይ እታ ክትምረጽ ዘለዋ ኣካል ብዘየፈላላይ ካብ ጸቢብ ትሕተ ሃገራዊ ኣጠማምታ ናይ ወገን፣ ሃይማኖት፣ ዓሌት፣ ኣውራጃ፣ ሰበይ ሰብካ ናይ ጥቕምን ረብሓን ምትእስሳር ናይቲ ህዝባዊ ግንባር ዝሃነጾ ወይ መንግስቲ ኤርትራ ሕጂ እውን ብሰፊሕ እናደንፈዖ ዝኸይድ ዘሎ ንሕድሪ ሰማእታት ብምጽናዕ ብሃገራውነቱን ኤርትራዊ መንነቱን ተወፋይነቱን ዝልለ ወይ እትልለ ዜጋ፣ ርትዕን ፍትሕን ዘለዎ፣ ብዘይ ኣድልዎ ክሰርሕ ዝኽእል፣ ንኹሉ ኣካል ኣብ ቅድሚ ሕጊ ብማዕረ ዝርእን ብማዕረ ኣገልግሎት ዝህብን ክኸውን ኣለዎ። ነበርቲ ብወገኖም ዝተመርጹ ኣመሓደርቲ ንጉዳያት ህዝቢ ብግቡእ ክሰምዑን ፍታሕ ኣብ ምምጻእ ክጽዕሩን ዓቢ ዕማም ይጽበዮም ከም ዘሎ ተገንዚቦም፣ ካብ ኩሉ ትሕተ ሃገራዊ ስምዒታት ርሒቖም ድልውነቶም ከረጋግጹ ብምዝኽኻር፣ ሃገራዊ መደባት ንምዕዋትን ንምድንፋዕን ኣብ ዘካየድዎ ጻዕሪ ምትሕብባሮም ከም ዘዛይዱ ቃል ኣትዮም። ብምኽንያት 27 መስከረም ኣህጉራዊ መዓልቲ ቱሪዝም ዝተኻየደ ውድድር ስእሊ ፎቶግራፍ ንምርኢት ቀሪቡ፣ ንዕዉታት ድማ ገንዘባዊ ሽልማት ተዓዲሎም። እቲ ብ26 መስከረም ብሚኒስተር ቱሪዝም ወይዘሮ ኣስካለ መንቀርዮስ ኣብ ካዛ ደል ኢታልያኒ ኣስመራ ዝተኸፍተ ምርኢት፣ ንቱሪዝማዊ ጸጋታት ኤርትራ ብሓፈሻ፣ ታሪኻዊ ቦታታት፣ ባህላዊ ብዙሕነትን ኣነባብራን ህዝቢ ኤርትራን ድማ ብፍላይ ብቐንዱ ዘንጸባርቕ ትሕዝቶ ዝሓቖፈ እዩ። ዋና ዳይረክተር ክፍሊ ኣገልግሎት ቱሪዝም ኣቶ መሓመድ እድሪስ ኣብ ዘስምዖ ቃል፣ መዓልቲ ቱሪዝም ኣብ ማሕበራዊ፣ ባህላዊ፣ ፖለቲካውን ቁጠባውን መዳያት ዘበርክቶ ረብሓታት ልዑል ምዃኑ ጠቒሱ፣ ኤርትራ ብስትራተጂያዊ ኣቀማምጣኣ፣ ክሊማኣ፣ እትውንኖ ታሪኻዊ ቦታታት፣ ያታዊ መነባብሮ፣ ጸጥታኣን ርግኣታን ድማ ብፍላይ ንበጻሕቲ ሰሓቢ ምዃኑ ገሊጾም። ኣብቲ ኣጋጣሚ 47 ናይ ፎቶግራፍ ሰኣልቲ ንውድድር ካብ ዘቕረብዎን ንባህርያዊ ጸጋታት፣ ታሪኻዊ ቦታታትን ካልእ ቱሪዝማዊ ጸጋታትን ዘንጸባርቕ 107 ስእልታት፣ ነተን ቀዳሞት ሰለስተ ገንዘባዊ ሽልማት ካብ ራብዐይቲ ክሳብ ዓስረይቲ ንዝወጻ ድማ መተባብዒ ተዋሂቦም። ኣብቲ ውድድር ቀዳማይ ኮይኑ ዝተሸለመ ኣቶ ታእዛዝ ኣብርሃን ሳልሳይ ዝወጸ ኣቶ ኤድዋርዶ ኣርኣያን ኣብ ዝሃብዎ ርእይቶ፣ ብመንገዲ ሞይኦም ነቲ ገና ዘይተበርበረ ዕቑር ጸጋታት ኤርትራ ንምስናድን ንምንጽብራቕን ኣበርቲዖም ከም ዝሰርሑ ኣረጋጊጾም። 27 መስከረም ኣህጉራዊ መዓልቲ ቱሪዝም ሎሚ ዓመት ኣብ ሃገርና ብዝሒ በጻሕቲ፣ ብዝሒ ዕድላት ኣብ ትሕቲ ዝብል ቴማ ክሳብ 28 መስከረም ብዝተፈላለየ ንጥፈታት ክቕጽል ምዃኑ ተፈሊጦም። ትካል ጽርበት ዕንጸይትን ሓጺንን ዓራግ ኣብ ግጥማት መላእ ኣፍሪቃ ኣንጸባራቒ ዓወት ንዘመዝገባ ደቂ ኣንስትዮ ብገንዘብ ኣተባቢዑ። ብ25 መስከረም ኣብ ኣዳራሽ ሆቴል እምባሶይራ ኣብ ዝተኻየደ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ትካል ኣራግ ዝወሰዶ ተበግሶ፣ ኪንየቲ ነተን ተሸለምቲ ወርቅን ብሩርን መዳልያታት ዝኾና ደቂ ኣንስትዮ ዝህቦ ፍናን፣ ተሳትፎን ተወዳዳርነትን ደቂ ኣንስትዮ ኣብ ምዕባይ ዘለዎ እጃም ቀሊል ከም ዘይኮነ ገሊጹ። ኣካያዲ ስራሕ ትካል ኣራግ ኣቶ ኮንስታንቲኖስ ነጋሽ ብወገኑ፣ ስፖርት ብሓያል ሱታፌ መላእ ሕብረተሰብ ከም ዝስስን ብምጥቃስ፣ ትካሎም ብዘይካተን ኣብ ትሕቲኡ ተጠርኒፈን ኣብ ኣህጉራውን ዞባውን ውድድራት ዓወት ዘመዝገባ ንተቐዳደምቲ ጋላ ነፍሒ፣ ወሓዚት ኪዳንን ትዕግስቲ ገብረሂወትን እውን ንነፍሲ ወከፈን 7,000 ናቕፋ ከም ዘበርከተ ሓቢሮም። እተን ተቐዳደምቲ ብወገነን፣ ትካል ጽርበት ሓጺንን ዕንጸይትን ኣራግን ምምሕዳር ንኡስ ዞባ ጋላ ነፍሕን ስለቲ ዝተገብረለን ገንዘባዊ ምትብባዕ ድሕሪ ምምስጋን፣ ኣብ ምሕብሓብን ምምዕባልን ኣትሌታት ዝግበር ወፍሪ ክሕይል ኣዘኻኺረን።